ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ከመይ ትቕንዩ ተኸታተልቲ ውድድር ታሪኻዊ ፍልጠት ቡያ? ኣብ ዝሓለፈ ፈነወታትና ኣብ ሓሙሽተ ዞባ ዝተኻየደ ውድድራት በብግዜኡ ኣቕሪብናልኩም ኔርና። ሕጂ ኸኣ ናብ ሻድሻይ ዞባ፣ ማለት ዞባ ማእከል፣ ኣብ ርእሰ ከተማ ኣስመራ ኣምሪሕና ኣለና። ኣብዚ ዞባ እዚ ዝካየድ ውድድር ታሪኻዊ ፍልጠት ኣብ መንጎ ሰራሕተኛታት መንእሰያት ኢና ሒዝናልኩም ቀሪብና ዘለና። ሰላም ምክትታል። እዚ ሎም ነካይዶ ውድድር ኣብ መንጎ መንእሰያት ሰራሕተኛታት ዞባ ማእከል ዝካየድ እዩ። ካብዞም ሎሚ ዝወዳደሩ ተወዳደርቲ ድማ ሰለስተ ዕዉታት ክንፈሊ ኢና። እቶም ክልተ ቀዳሞት ድማ ነቲ ብሃገር ደረጃ ዝካየድ ውድድር ቡያ ንዞባ ማእከል ወኪሎም ክሳተፉ እዮም። ሃገራዊ ማሕበር መንእሰያትን ተምሃሮን ኤርትራ ንኹሎም ኣብዚ ስራሕ እዚ ዝተሳተፉ ልዑል ምስጋንኡ እናቕረበ፣ ንተወዳደርቲ ድማ ሰናይ ምንዮቱ ይገልጽ። ኣብዚ ውድድር እዚ 12 መንእሰያት ክሳተፉ እዮም። ኣብ ኣርባዕተ ጉጅለ ተፈልዮም በብሰለስተ ነጥቢ ከዋህልሉ እዮም። ቀዳማይ መድረኽ ዘዋህለልዎ ነጥቢ ተራእዩ ድማ ኣርባዕተ ብሉጻት ናብ ካልኣይ መድረኽ ክሓልፉ እዮም። ሰለስተ ናይ ሎሚ ዕዉታት፣ ክልተ ድማ ወከልቲ ንዞባ ኣብ ሃገራዊ ውድድር ክምረጹ እዮም። ናይ ቀዳማይ ጉጅለ ተወዳደርቲ ዮስያስ ፍትዊ ኩባንያ ህንጻ ባድመ፣ በሪሁ ፍስሃጼን ሚኒስትሪ ፍትሒ፣ በሪሁ ፍስሃጼን ሚኒስትሪ ፍትሒ፣ ሙሴ ዮሃንስ ምድሪ ባቡር ኤርትራ። ሕራይ፣ ቀዳማይ ተሓታቲ ዮስያስ እዩ፣ ብድሕሪኡ በሪሁ፣ ብድሕሪኡ ድማ ሙሴ። ሕራይ፣ ቀዳማይ ተሓታቲና ዮስያስ ፍትዊ፣ ቀዳመይቲ ሕቶኻ ንጅምር ኣለና። ኤርትራ ሃገርና ኣብ ዝተፈላለየ ታሪኻዊ እዋን ብዝተፈላለየ ኣስማት ትጽዋዕ ምንባራ ይፍለጥ። እዚ ኤርትራ ዝብል ስም ካበየናይ ቋንቋ ዝረዓመ እዩ? ትርጉሙኸ ምስ ኣየናይ ክፋል ናይ ኤርትራ ይተኣሳሰር? ኤርትራ ማለት ብቋንቋ ብሌን ኮይኑ፣ ንዞባ ጋሽ ባርካ ከዓ ውክል ማለት እዩ። ሕራይ። ሕራይ፣ ቋንቋ ብሌን ኢኻ ኢልካ። ኦኬ፣ ስለዚ ካብ ቋንቋ ግሪክ ዝመጸ እዩ፣ ነጥቢ ኣይረኸበን ደሎ ዮስያስ ፍትዊ። ኤርትራ ዝብል ካብ ቋንቋ ግሪክ ዝመጸ እዩ ዝብል እዩ። እቲ ካብ ቋንቋ ግሪክ ኮይኑ፣ ግሪኻውያን ኣብ ሳልሳይ ክፍለ ዘመን ቅድሚ ሓባራዊ መዋእል ናብዚ ከባቢ ምስ መጹ፣ ንከባቢ ቀይሕ ባሕሪ፣ ብሓፈሻ ቀይሕ ባሕሪ ዝትርጉሙ ሲኖስ ኤርትሪዩም ኢሎም፣ እቲ ስም ነቲ ቀይሕ ባሕሪ ዝረኣይዎ ቀይሕ ዕምባባ ንምግላጽ ዝሃብዎ ቃል ምዃኑ ይገልጽ። ስለዚ እቲ ስያመ ምስ ቀይሕ ባሕሪ ዝተኣሳሰረ እዩ። ሕራይ፣ ካልኣይ ተሓታቲ በሪሁ ፍስሃጼን። በሪሁ፣ ተዳሊኻ ኣለኻ ዲኻ? ሕራይ፣ ናብ ማይክሮፎን ቅርብ ኢልካ መልስ ኢኻ። ሃይማኖት ክርስትና ናብ ከባቢና ኣብ ራብዓይ ክፍለ ዘመን ድሕሪ ልደተ ክርስቶስ ብፍረሚናጦስን ኢድስዮስን ዝተባህሉ ሶርያውያን ከም ዝተኣታተወ ይግለጽ። ኣባ ፍረሚናጦስ ብኣመንቲ ክርስትና ሃገርና እንታይ ተባሂሉ ይጽዋዕ? ኣባ ኣንጠንዮስ። ሕራይ፣ ኣይተመለሰትን። ኣባ ፍረሚናጦስ ብኣመንቲ ክርስትና ሃገርና ኣባ ሰላማ ከሳቴ ብርሃን ተባሂሉ ይጽዋዕ። ሳልሳይ ተሓታቲ ሙሴ ዮሃንስ ካብ ምድሪ ባቡር ኤርትራ። ሕራይ፣ ተዳሊኻ ሙሴ? መግዛእቲ ቱርኪ ናይብ ዝብል ሽመት ብዝተዓደሉ ወከልቲ ገይሩ መግዛእቱ ኣብ ኤርትራ ይፍጽም ምንባሩ ይፍለጥ። ወከልቲ ቱርኪ ዝነበሩ ናይባት ምቕማጦም ኣበይ ነይሩ? ኣብ ገማግም ቀይሕ ባሕሪ። ናይባት ምቕማጦም ኣብ ሕርጊጎ እዩ ነይሩ። ደያኑ ሓንቲ ነጥቢ ሂቦምኻ ኣለዉ። ሕራይ፣ ካልኣይ ሕቶ በጺሕና ኣለና። ካልኣይ ሕቶ፣ ዮስያስ፣ ተዳሊኻ ኣለኻ? ዮስያስ ፍትዊ? የስ። ኢጣልያ ብ1885 ምጽዋዕ ክትኣቱ እንከላ፣ ኣብዛ ናይ ሎሚ ኤርትራ እግሮም ኣንቢሮም ዝነበሩ ወረርቲ ሓይልታት በዓል መን ነይሮም? በዓል ጁሴፔ ሳፔቶ። ሕራይ፣ ግዜ ኣኺሉ ኣሎ፣ ኣይተመለሰትን። ኢጣልያ ኣብ 1885 ምጽዋዕ ክትኣቱ እንከላ፣ ኣብዛ ናይ ሎሚ ኤርትራ እግሮም ኣንቢሮም ዝነበሩ ወረርቲ ሓይልታት ግብጻውያን፣ ብራእሲ ኣሉላ ዝምራሕ ዝነበረ ሓይሊ፣ ኣብ ከባቢ ምዕራባዊ መታሕት ጽልዋ ዝነበሮም ካብ ምብራቕ ሱዳን ዝመጹ ዝነበሩ ማህዳውያንን እዮም። ሕራይ፣ በሪሁ ዝቕጽል ተሓታቲ ኢኻ። በሪሁ። ሕራይ፣ ነዞም ዝስዕቡ ኣብ ግዜ መግዛእቲ ጥልያን ዝተፈጸሙ ኣርባዕተ ታሪኻውያን ፍጻሜታት ብቕደም ተኸተል ስራዕ። ደግመልከ፣ ነዞም ዝስዕቡ ኣብ ግዜ መግዛእቲ ጣልያን ዝተፈጸሙ ኣርባዕተ ታሪኻውያን ፍጻሜታት ብቕደም ተኸተል ስራዕ። ምትሓዝ ምጽዋዕ ብጣልያን፣ ምስባር ቤት ማሕቡስ ደሴት ናኹራ፣ ምትሓዝ ቤሉል ብጣልያን፣ ደግያት ኣበራ ኣብ ውግእ ዋልታ መድሓኒት ንኢጣልያውያን ዝሰዓረሉ። ካብ ዝተሓተ ናብ ዝለዓለ ድዩ ዋላ? ነዞም ዝስዕቡ ኣብ ግዜ መግዛእቲ ጣልያን ዝተፈጸሙ ኣርባዕተ ታሪኻውያን ፍጻሜታት ብቕደም ተኸተል ስራዕ። ቀዳማይ ምትሓዝ ቤሉል ብጥልያን፣ ካልኣይ ምጽዋዕ፣ ሳልሳይ ደግያት ኣበራ ኣብ ዋልታ መድሓኒት፣ ራብዓይ ምስባር ቤት ማእሰርቲ ናኹራ። ሙሉእ መልሲ ረኺቡ ኣሎ። ሕራይ፣ ምትሓዝ ቤሉል ብጣልያን ጥሪ 1885፣ ምትሓዝ ምጽዋዕ ብጣልያን ለካቲት 1885፣ ምትሓዝ ቤሉል ጥሪ እዩ ነይሩ። ደግያት ኣበራ ውግእ ዋልታ መድሓኒት ንኢጣልያውያን ዝሰዓረሉ 1892፣ ምስባር ቤት ማሕቡስ ደሴት ናኹራ ድማ 17 ሕዳር 1899። ሕራይ፣ ሳልሳይ ተሓታቲ ሙሴ ዮሃንስ ምድሪ ባቡር። ሓደ ካብ ዕላማታት ኢጣልያዊ መግዛእቲ፣ ኢጣልያውያን ሓረስቶት ኣብ ኤርትራ ምስፋር እዩ ነይሩ። እዚ ናይ ሰፈራ ሓሳብ እዚ ብተቓውሞ ኤርትራውያን ከምቲ ዝተወጠኖ ክኸይድ እኳ እንተዘይከኣለ፣ ኣብ ዝተናውሐ ግዜ ብርክት ዝበሉ ኢጣልያውያን ኣብ ኤርትራ ምምጽኦም ኣይተረፈን። ኣብ መወዳእታ ዓመታት ኢጣልያዊ መግዛእቲ ክንደይ ዝኣኽሉ ኢጣልያውያን ኣብ ኤርትራ ይነብሩ ነይሮም? ኣስታት 600 ዝኣኽሉ ኢጣልያውያን ኣብ ኤርትራ ይቕመጡ ነይሮም። ኣይተመለሰትን። ኣብ መወዳእታ ዓመታት ኢጣልያዊ መግዛእቲ ኣስታት 75,000 ኢጣልያውያን ኣብ ኤርትራ ይነብሩ ነይሮም። ሕራይ፣ ሳልሳይ ሕቶ በጺሕና ኣለና። ናብ ዮስያስ ፍትዊ ካብ ኩባንያ ህንጻ ባድመ ክምለስ እየ። ዮስያስ፣ ስማዕካ ኣሎ ምሽ? ያ። ሕራይ። ማሕበር ፍቕሪ ሃገር ውጽኢት ናይ ቅድሚኡ ዝነበረ ፖለቲካዊ ምዕባሌታት ኮይኑ፣ ኣብ 5 ግንቦት 1941 ከም ዝተመስረተ ይፍለጥ። ኣብቲ እዋን እቲ ናብ ቀጥታዊ ምምስራት ማሕበር ፍቕሪ ሃገር ዝደፍአ ሓደ ፍጻመ ተኸሲቱ ነይሩ። እዚ ፍጻመ እዚ እንታይ ነይሩ? ምፍንቓል ናይቶም ማሕበር ኣጋጢሙ። ሕራይ። ኣይተመለሰትን። ብድሮ ማለት ብ4 ግንቦት 1941 እቶም ብዛብጥያ ዝፍለጡ ዝነበሩ ኣባላት ፖሊስ ኤርትራ ደሞዝ ከይተኸፍሉ ነዊሕ ስለ ዝጸንሑ፣ እቲ ዘይተኸፍሎም ደሞዝ ንኽወሃቦም ጥርዓኖም ኣብ ምምሕዳር እንግሊዝ ከቕርቡ ምስ ከዱ፣ ሓደ ብኢጣልያዊ ወተሃደር ተኹሲ ተኸፊቱሎም። ካብቶም ዛብጥያ ገለ ምስ ተቐትሉ፣ ንቐጥታዊ ምምስራት ማሕበር ፍቕሪ ሃገር ድፍኢት ፈጢሩ እያ እታ ትኽክል መልሲ። ሕራይ በሪሁ፣ ዝቕጽል ተሓታቲ ኢኻ። ስማዕ ኣሎ ምሽ በሪሁ? እወ። ሕራይ። ኣብቲ ኣብ 1940ታት ዝካየድ ዝነበረ ፖለቲካዊ ቃልሲ፣ ነቶም ኤርትራውያን ከነሶም ናይ ናጽነት ሓሳብ ብምንጻግ ምስ ኢትዮጵያ ንኽሓብሩ ዝጓሳጎሱ ዝነበሩ ውሑዳት ስምዕታ ክኾኖም ብምባል፣ ዓለም ስለ ናጽነት ህዝቢ እናጸዓረት ከላ፣ ባዕሉ ኣርዑት ዝደሊ፣ ቆራቑሮ ጸሪቡ ኣብ ክሳዱ ሰቒሉ፣ ብቁራብዓት ሕነቑኒ ዝብል ፍጡር መወዳእትኡ ክጸግባ እዩ ዝበሉ፣ ካብ መራሕቲ ኤርትራ ንኤርትራውያን ዝነበሩ ኣቦ መን እዮም? ወልደኣብ ወልደማርያም። ኣይተመለሰትን። ኣዝማች በርሀ ገብረኪዳን እያ እታ ትኽክል መልሲ። ሕራይ ዝቕጽል ተሓታቲ ሙሴ ዮሃንስ ምድረ ባቡር ኤርትራ። ተዳሊኻ? ሕራይ። ኣስተውዕል። ኣብ ሕዳር 1951 ምስ ቆንስል ሕቡራት መንግስታት ኣሜሪካ ኣብ ኤርትራ ዝነበረ ኤድዋርድ ማልኪ ኣብ ዝገበርዎ ርክብ፣ መንግስቲ ሃይለ ስላሴ ካብ ፈለማ ፈደረሽን ክፈርሰሉ ዝኽእል መንገዲ የናዲ ከም ዝነበረ ብምስትብሃል፣ ዲሞክራሲያዊት ኤርትራ ብዲክታቶርያዊት ኢትዮጵያ እናተጎብጠት፣ ሕቡራት ሃገራትን ሕቡራት መንግስታት ኣሜሪካን ተዛንዮም ንኸይዕዘቡ ኣጥቢቖም ዝተማሕጸኑ ኤርትራዊ መን እዮም? ኣቦና ኢብራሂም ሱልጣን። ኣቦና ሼኽ ኢብራሂም ሱልጣን ሙሉእ መልሲ ረኺቡ ኣሎ። ሕራይ፣ ናይ መወዳእታ ሕቶታትና ናይ ቀዳማይ ጉጅለ ተወዳደርትና በጺሕና ኣለና። ዮስያስ፣ ሕራይ። ኣሕተምቲ ሕድሪ ዛንታታት ተመክሮ ገድሊ ኣብ ትሕቲ ዝብል ቅጽታት ተኸታተልቲ 10 መጻሕፍቲ ኣሕቲሙ ኣሎ። ኣርእስቲ ናይ ኣርባዕተ ቅጽታትን ዝተጻሕፈሉ ኣጋጣምን ጥቐስ። ቅያ 18 ደቂቕ። ካብ ናቕፋ ናብ ናቕፋ። ሕራይ፣ ግዜ ኣኺሉ ኣሎ። ኣይተመለሰትን። ዝኽርታት ሓመድ ድበ ናደው ብምኽንያት 25 ዓመት ምድምሳስ ናደውስ፣ መቐይሮ ብምኽንያት 30 ዓመት ምድምሳስ ውቃውስ፣ ፈንቅል ብምኽንያት 25 ዓመት ስርሒት ፈንቅል፣ መፈጸምታ ኣብ ኣጋጣሚ ብሩራዊ ኢዮቤል ናጽነት ኤርትራ፣ ገድሊ ደቂ ኣንስትዮን ደጀንን ክልቲኤን እውን በኣጋጣሚ ብሩራዊ ኢዮቤል ናጽነት ኤርትራ፣ ናቕፋ ብምኽንያት 40 ዓመት ምሕራር ከተማ ናቕፋ፣ ግፍዒ ኣብ ልዕሊ ሰላማዊ ህዝቢ ኤርትራ ዝወረደ ግፍዒ ዝገልጽ፣ መኸተን ዋርሳይን ድማ ኣብ ብሩራዊ ኢዮቤል ምምስራት ሃገራዊ ኣገልግሎት። ሕራይ፣ ዝቕጽል ተሓታቲ በሪሁ እዩ። በሪሁ ፍስሃጽዮን ካብ ሚኒስትሪ ፍትሒ። ሰውራ ኤርትራ ንኽዕወት 65,000 ስውኣት ሓቲቱ። ኣብ ባሕቲ መስከረም 1961 ብረታዊ ቃልሲ ምስ ጀመረ፣ ቀዳማይ ስዉእ ኮይኑ ኣብ ታሪኽና ዝሰፈረ ዓብዱ መሓመድ ፋይድ መዓስን ኣበይን ተሰዊኡ? ኣብ 1961 ኣብ ሳዋ። ሕራይ፣ በሪሁ ፍስሃጽዮን ካብ ሚኒስትሪ ፍትሒ ክልተ ነጥቢ ረኺብካ ኣለኻ። 24 መስከረም 1961 ኣብ ኬሩ እያ እታ ትኽክል መልሲ። ሕራይ፣ ናይ መወዳእታ ናይ ቀዳማይ ጉጅለ ተሓታታይና ሙሴ ዮሃንስ ካብ ምድሪ ባቡር ኤርትራ ኢኻ። ቀጽል። ሕራይ፣ ሙሴ፣ ስርዓት ደርግ ናብ ስልጣን ምስ መጸ፣ ኣብ ከተማታት ኤርትራ ብፍላይ ኣብ ኣስመራ መንእሰያት ብስልኪ ሓሓኒቑ ኣብ ጽርግያታት ይድርብዮም ምንባሩ ይፍለጥ። ነዚ ናይ ምጭዋይን ምርሻንን ምሕናቕን ተግባር ዘካይድ ዝነበረ ኣሃዱ ስርዓት ደርግ እንታይ ተባሂሉ ይጽዋዕ ነይሩ? ዛብጥያ። ኣይተመለሰትን። ዓፋኝ ተባሂሉ ይጽዋዕ ወይ ድማ ዓፋኝ ጓድ። ሕራይ፣ ትኽክል መልሲ ዓፋኝ ወይ ዓፋኝ ጓድ እያ። ስለዚ ናይ ቀዳማይ ጉጅለ ተወዳደርትና፣ ሕቶታትኩም ወዲእኹም ኣለኹም፣ ብኽብሪ ናብ ቦታኹም ክትምለሱ። ዘራብል ዘራብል ተቓናጥስ፣ ቀደም ዝወፀ ህዝብና ክምልስ፣ ዋጋ መፂኡ እዋን ብርሃን ሓጎስ ስደት። ዓወትካ ክትሓፍስ ተገማጊምካ፣ ምንቕ ዘይብል ዝናር ተቐኒትካ፣ ዓለም ገለጾ ቅያ ስርሒትካ ጆቕጆቕ ብላ። ጎኒ፣ ብብልሒ ዝፍጽም ቁኑዕ ትልሚ። ሃየ ሃየ ደምድሞ ይደምደም፣ ይፍቶ ይጽላ ተመስኪሩ ዓለም፣ ይፍቶ ይጽላ ተመስኪሩ ዓለም፣ ተጻሒፉስ በቲ ድሙቕ ቀለም። ነታ ዕሪ እምባ ናይ ኤሪትራ፣ መን ቀደመ መን ይኸ ዝሓኹራ፣ መን ቀደመ መን ይኸ ዝሓኹራ፣ በሎኽ በለና ሸዓላይ ራዛ፣ በሎኽ ኢሉና ሸዓላይ ራዛ፣ ሰፊርዋስ ነታ ዓባይ ገዛ። ኣቲ ቆቓሕ በዓልቲ ንዕዕለት ኣምጽእለይ ናይ ሰናይ መዓልቲ። ብሕርሽ፣ ሄይ! ዘራፍ በል ዘራፍ በል ተቓናጥስ፣ ንቀደም ዝወጸ ህዝብና ክምለስ፣ ዋጋ መጺኡ እዋን ብርሃን ሓጎስ ከይመስደስ። ዓወትካ ክትሓፍስ ተገማጊምካ፣ ምንኽ ዘይብል ዝናር ተቐኒትካ፣ ዓለም ገለጾ ቅያ ስርሒትካ ጨቕጨቕ በላ። ድኻሙ ዘይጽብጽብ በዓል ወኒ፣ ብብልሒ ዝፍጽም ቁኑዕ ትልሚ። ሃየ ሃየ ደምድሞ ይደምደም፣ ይፍቶ ይጽላ ተመስኪሩ ዓለም፣ ይፍቶ ይጽላ ተመስኪሩ ዓለም፣ ተጻሒፉስ በቲ ድሙቕ ቀለም። ነታ ዕሪ እምባ ናይ ኤሪትራ፣ መን ቀደመ መን ይኸ ዝሓኹራ፣ መን ቀደመ መን ይኸ ዝሓኹራ፣ በሎኽ በለና ሸዓላይ ራዛ፣ በሎኽ ኢሉና ሸዓላይ ራዛ፣ ሰፊርዋስ ነታ ዓባይ ገዛ። ኣቲ ቆቓሕ በዓልቲ ንዕዕለት ኣምጽእለይ ናይ ሰናይ መዓልቲ። ስቓይ ክዛዘ ኩሉ ተዓደ ኣብ ዓዲ ሜዳ ናይ ኩሉ ዕዳ መንእሰይ ስየ ንዓኻ እንድየ መንእሰይ ስየ ንዓኻ እንድየ ስቓይ ክዛዘ ኩሉ ተዓደ ኣብ ዓዲ ሜዳ ናይ ኩሉ ዕዳ መንእሰይ ስየ ንዓኻ እንድየ መንእሰይ ስየ ንዓኻ እንድየ። ስቓይ ክዛዘ ኩሉ ተዓደ ኣብ ዓዲ ሜዳ ናይ ኩሉ ዕዳ መንእሰይ ስየ ንዓኻ እንድየ መንእሰይ ስየ ንዓኻ እንድየ ስቓይ ክዛዘ ኩሉ ተዓደ ኣብ ዓዲ ሜዳ ናይ ኩሉ ዕዳ ስቓይ ክዛዘ ኩሉ ተዓደ ዕዳ ዘይብሉ ዕዳ መንእሰይ ስየ ንዓኻ እንድየ መንእሰይ ስየ ንዓኻ እንድየ። ቀጺለ ተወዳደርቲ ናይ ካልኣይ ጉጅለ ናብ መድረኽ ክዕድሞም እየ። ብጣቕዒት ኣሰኒኹም ናብ መድረኽ እትውዎም። ኣብርሃም በየነ፣ ሚኒስትሪ ዜና። ኣሕመዲን ሓሰን፣ ባንክ ኣባይትን ንግድን። ናርዶስ መሓሪ፣ ኩባንያ መጓዓዝያ ሓራት። ሕራይ፣ ኣብርሃም በየነ፣ ኣሕመዲን፣ ናርዶስ። ሕራይ፣ ቦታና ሒዝና ኣለና። ቀዳማይ ተሓታታይ ኣብርሃም በየነ ካብ ሚኒስትሪ ዜና። ሓደ ካብ ጀጋኑ ኤርትራውያን ኮይኑ፣ ኣብ ቤት ማእሰርቲ ጣልያን ድሕሪ ምሟቱ፣ ኣብ ዓዱ ካልኣይ ቀብሪ ተገይሩሉ ከምዚ ዝስዕብ ዝተለቕሰሉ መን እዩ? ኣታ እዚ ወዲ ክንደይ ክደፍር፣ ንመኳንንቶም ወይ ንንጉሶም ዘይሓፍር፣ ንዱጀ ዘይፈርህ፣ ንህዝቦም ዘይሓፍር፣ ዓዱ ዝጻረፉ ብብዙሕ ከናፍር፣ ኣብቲ ማእከሎም ኣብ ሮማ ዝጭፍር፣ ኣብ ማእከል የኹድድ ሰብኡት የንፈርፍር፣ ወዲ ተስፋ እንድርያስ ሓርማዝ ጉርጉር፣ ካልእ እንክድሃል ንሱ ይስዕር። ጽምድ ወዓለሎም ከም ኣብዑር፣ ወዲ ሓየት ኢኻ ሰቢሩ ዝግዕር ተባሂሉ ዝተለቕሰሉ ኤርትራዊ መን እዩ? ዘማች ወዲ እኩብ። ኣይተመለሰትን። እታ ቅንዕቲ መልሲ ዘርኣይ ደረስ እያ። ሕራይ፣ ዝቕጽል ተሓታታይ ኣሕመዲን ሓሰን ካብ ባንክ ኣባይትን ንግድን። ኣሕመዲን፣ ተዳሊኻ? ሕራይ። ኣብ ማዕድናዊ ናይ ሓጺን ባጤራ ናቕፋ ተጻሒፉ ዘሎ ጭርሖ እንታይ ይብል? ኣብ ማዕድናዊ ናይ ሓጺን ባጤራ ናቕፋ ተጻሒፉ ዘሎ ጭርሖ እንታይ ይብል? ዓወት ንሓፋሽ። ኣይተመለሰትን። ሓርነት፣ ማዕርነት፣ ፍትሒ እዩ ዝብል። ሕራይ፣ ሳልሰይቲ ተሓታቲትና ናርዶስ መሓሪ እያ። ናርዶስ ካብ ኩባንያ መጓዓዝያ ሓራት። ሕራይ፣ ተዳሊኺ? ናርዶስ፣ ዳጋ ኢልና ባህላዊ መስተ ብሄረ ኩናማ እንተ ኢልና፣ ዶማ ኢልና እንታይ ንብል? ባህላዊ መስተ ዓፋር። ባህላዊ መስተ ብሄረ ዓፋር ሙሉእ መልሲ ረኺባ ኣላ። ሕራይ፣ ውድድርና ብጽፉፍ ንክኸይድ ሓደራ ድምጺ ይበዝሕ ኣሎ። ሕራይ፣ ካልኣይ ሕቶ በጺሕና ኣለና። ቀዳማይ ተሓታቲ ኣብርሃም በየነ ካብ ሚኒስትሪ ዜና። ኣሰናዳኢ ናይታ ምሩጻት ዓንቀጻት ኣቶ ወልደኣብ 1941-1991 እትብል ኣብ 1995 ዝተሓትመት መጽሓፍ መን እዩ? ኣለምሰገድ ተስፋይ። ኣይተመለሰትን። ኣሰናዳኢ ናይታ ምሩጻት ዓንቀጻት ኣቶ ወልደኣብ 1941-1991 እትብል ኣብ 1995 እተሓትመት መጽሓፍ ትካቦ ኣረስዕ እዩ። ኣሕመዲን ሓሰን ካብ ባንክ ኣባይትን ንግድን። ሕራይ፣ ኣስተውዒልካ መልስ። ኣብ ግዜ መግዛእቲ ኢጣልያ፣ ኤርትራውያን ከም ካልኣይ ዜጋ እናተራእዩ ጉዳይ ዓሌታዊ ኣረኣእያ ኮይኖም እዮም። ኣብ ልዕሊ ኤርትራውያን ዝወርድ ዝነበረ ዓሌታዊ ጭኮና ካብ ዝገልጹ ኣብነታት ኣርባዕተ ጥቐስ። ዓሌትነት ማለት ብቆርበት፣ ብሕብሪ፣ ኣድልዎ ናይ ትምህርቲ፣ ንኣብነት ክሳብ ራብዓይ ክፍሊ፣ ብኣስገዳድ ዕስክርና ማለት እዩ፣ ብትሑት ሰላሪ፣ ብትሑት ደሞዝ ማለት እዩ፣ ከም ምስለኔ። ካብ ራብዓይ ስግረ ዶባዊ መስዋእቲ ንኽፍጽሙ ከም ሊብያን ከም ኢትዮጵያን ማለት እዩ። ሕራይ፣ ሓንቲ ነጥቢ ረኺብካ ኣለኻ ኣሕመዲን። እተን ነጥብታት ኤርትራውያን ዘይኣትውዎ ቦታታት ናይ ከተማ ምውሳን፣ ናብ ቤተ መንግስቲ ክኣትዉ እንከለዉ ምስ ጫምኦም ክኣትዉ ኣይፍቀድን። ኣብ ማኪና ኣብ ዳሕረዋይ ክፋል ጥራይ ይጥቀሙ። ኣብ ናይ ጸዓዱ ድኳናት፣ ኣብያተ መግብን መስተን ክኣትዉ ኣይፍቀድን። ኣብ መገዲ ንዝረኸብካዮ ጻዕዳ ሰላም ኢልካ ሰጊድካሉ ምሕላፍ። ደቀባት ካብ ራብዓይ ክፍሊ ንላዕሊ ኣይመሃሩን፣ እታ ዝጠቐስካያ። ኣብ ውትድርና ላዕለዋይ ማዕረግ ክሕዙ ኣይፍቀድን። ሕራይ፣ ትቕጽል ተሓታቲት ናርዶስ መሓሪ። 20 ሰነ መዓልቲ ሰማእታት ኤርትራ እዩ። እዚ ዕለት እዚ ዓመት ዓመት ከም መግለጺ ናይቲ ኣብ ልዕሊ ስውኣትና ዘለና ዘይሃስስ ፍቕርን ኣኽብሮትን እዩ ዝዝከርን ዝኽበርን። ህዝባዊ ግንባር ሓርነት ኤርትራ 20 ሰነ መዓልቲ ሰማእታት ክኸውን መዓስ ኣዊጁ? ዕለት፣ ወርሒ፣ ዓመት ጥቐሲ። 1993። 24 ግንቦት። ኣይተመለሰትን። 19 ሰነ 1991 እዩ ተኣዊጁ። ሕራይ ሳልሳይ ሕቶና ንሰግር ኣለና። ኣብርሃም በየነ ካብ ሚኒስትሪ ዜና። ብማእከል ወይ ብኣላይነት መንግስቲ ኤርትራ ኣብ ኣስመራ ዝተኸተመ ታሪኻዊ ስምምዕ ሰላም ምብራቕ ሱዳንን ማእከላይ መንግስቲ ሱዳንን መዓስ ተኻይዱ? ዕለት፣ ወርሒ፣ ዓመት ጥቐስ። 2008። ወርሒ 7 ናይ ሕራይ ኣይተመለሰትን። 14 ጥቅምቲ 2006 እዩ እቲ ስምምዕ ሰላም ተፈሪሙ። ሕራይ ዝቕጽል ተሓታቲ ኣሕመዲን ሓሰን፣ ባንክ ኣባይትን ንግድን። ወያነ ነቲ ኣብ 13 ሚያዝያ 2002 ዝተዋህበ ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ካብ ምቕባልን ምትግባርን ስለ ዝሓንገደ፣ ኮሚሽን ዶብ ነቲ ሕጋዊ ብይን ብቨርቹዋል ብምምልካት ኣብ ካርታ ኣስፊርዎ። ነቲ ልዕሊ 1000 ኪሎ ሜተር ዝዝርጋሕ ዶብ ኤርትራን ኢትዮጵያን ብጂኦግራፊያዊ መራኸቢ ነጥብታት እንተላይ ኣዕኑድ ዝትከለሉ ደቂቕ ዝርዝራት ኣብ ካርታ ኣስፊሩ፣ ቅዳሓቱ ንዝምልከቶም ኣካላት ኣረኪቡ ዕማሙ ከም ዝዛዘመ ይፍለጥ። ኮሚሽን ዶብ ኤርትራን ኢትዮጵያን ስርሑ ዝዛዘመሉ መዓስ ነይሩ? ዕለት፣ ወርሒ፣ ዓመት ጥቐስ። ዕለት 26 ሚያዝያ 2002። ኣይተመለሰትን። ኮሚሽን ዶብ ኤርትራን ኢትዮጵያን ስርሑ ዝዛዘመሉ 30 ሕዳር 2007 እዩ። ሕራይ ሳልሰይቲ ተሓታቲት ናርዶስ መሓሪ። ኣስተውዕሊ ናርዶስ፣ ቅኑዕ ሓሳብ ዘይኮነ ኣለሊ። ኤርትራ ብመግዛእቲ ጣልያን፣ ኢትዮጵያ ከኣ ብመገዲ መስፍናዊ ወራር ሃጸይ ምኒልክ ከም ሃገራት ኣብ ሓደ እዋን ቆይመን። ኤርትራ ቅድሚ መግዛእቲ ጣልያን ኣካል ኢትዮጵያ ነይራ። ኢትዮጵያ ብኢጣልያ ን5 ዓመታት ተገዚኣ። ልጅ ይልማ ካፍል ወዱ ናይቲ ብጣልያን ተኣሲሩ ዝተቐትለ በረምበራስ ካፍል ንኢጣልያውያን ኣብ 1890 ኣብ ማይ ጭቀምተ ገጢምዎም። ኤርትራ ቅድሚ መግዛእቲ ጥልያን ኣካል ኢትዮጵያ ነይራ። ሙሉእ መልሲ፣ ኤርትራ ቅድሚ መግዛእቲ ጣልያን ኣካል ኢትዮጵያ ነይራ ዝብል ቅኑዕ ሓሳብ ኣይኮነን። ሕራይ ናይ መወዳእታ ሕቶታትና በጺሕና ኣለና። ኣብርሃም በየነ ካብ ሚኒስትሪ ዜና። ሕራይ ኣብርሃም፣ ኣስተውዕል። ተሓኤ ኣብ 1981 ተበታቲና ኣብ ሜዳ ኤርትራ ናብ ሱዳን ከም ዝኣተወት ይፍለጥ። ገለ ክፋል ተሓኤ ግን ኣብ 1983 ተጠርኒፉ ቃልሲ ክቕጽል ናብ ሜዳ ኤርትራ ኣትዩ። እዚ ናብ ሜዳ ተመሊሱ ቃልሱ ዝቐጸለ፣ ድሒሩ እውን ምስ ህዝባዊ ግንባር ሓርነት ኤርትራ ዝሓበረ ጉጅለ እንታይ ተባሂሉ ይፍለጥ? ሳግም። ሳግም ሙሉእ መልሲ ረኺቡ ኣሎ። ተሓኤ ማእከላይ መሪሕነት ወይ ድማ ሳግም ተባሂሉ ይጽዋዕ። ቀጺሉ ኣሕመዲን ሓሰን፣ ባንክ ኣባይትን ንግድን። ሕራይ ኣስተውዕል። ፕሮግራም ማሕበር ሓርነታዊ ስምረት ሰራሕተኛታት ኤርትራውያን ኣብቲ ብ16 ሕዳር 1952 ወከልቲ 18 ፋብሪካታት ኣብያተ ዕዮን ዝተረኽቡሉ ኣኼባ እዩ ጸዲቑ። መራሕቲ ናይዚ ፈላሚ ማሕበር ሰራሕተኛታት ድማ ብዲሞክራሲያዊ ኣገባብ ተመሪጾም። ካብቶም ዝተመርጹ መሪሕነት ሰለስተ ጥቐስ። ኣጆኻ። ኣቶ ኣብርሃ ሓጎስ፣ ተስፋኣለም ተስፋልደት፣ ሕራይ ኣይተመለሰትን። ወልደኣብ ወልደማርያም ከም ፕረዚደንት፣ ስራጅ ዓብዱ ምክትል ፕረዚደንት፣ ተወልደ ተድላ ዋና ጸሓፊ፣ ዓብደላ ጎናፍር ተሓዚ መዝገብ፣ ክንፈ እልፈ ኣማኻሪ፣ ኢብራሂም ማሕሙድ ኣማኻሪ፣ ጸጋይ ካሕሳይ ኣማኻሪ ኮይኖም ተመሪጾም። ሕራይ ናይ መወዳእታ ተሓታቲትና ናርዶስ መሓሪ እያ። ሕራይ ናርዶስ፣ ስርዓት ሃይለ ስላሴ ንሰውራ ኤርትራ ብኤርትራዊ ሓይሊ ንምድምሳስን ሓድነት ህዝቢ ኤርትራ ንምብታንን ብክርስትያን ደቂ ከበሳ ዝቖመ፣ ብእስራኤላውያን ፍሉይ ስልጠና ጸረ ደባይ ኲናት ዝወሰደ ሓይሊ ኣቑሙ ነይሩ። እዚ ሓይሊ እዚ እንታይ ተባሂሉ ይጽዋዕ? እዚ ፍሉይ ሓይሊ እዚ ኮማንድስ ተባሂሉ ይጽዋዕ ነይሩ። ናይ ካልኣይ ጉጅለ ተወዳደርትና ሕቶታትኩም ወዲእኩም ኣለኹም፣ የቐንየልና። ናብ ቦታኹም ተመለሱ። ተመሊስናኩም ኣለና። ንሎሚ ሒዝናልኩም ቀሪብና ዝነበርና ውድድር ታሪኻዊ ፍልጠት ቡያ ናይ ዞባ ማእከል ኣብዚ ዛዚምና ኣለና። ኣብ ዝመጽእ ፈነወና ተመሳሳሊ ውድድር ሒዝናልኩም ክንቀርብ ኢና። ንሎሚ ግን ኣብዚ ዛዚምና ኣለና። ሰላም ቅነ። ቡያ ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሃየ ሃየ ኣበርቲዕና ንዕየ፣ ንጎብለል ቡያ ሓቢርና ንጉየ። መን መለሰ? መን ነገሰ? ቡያ ቡያ ናብ ቡያ፣ ብፍልጠት ቅያ ቡያ ቡያ ቡያ።